ሎማዓንቲ ምሸት ማለት እዩ ኢራን ዓብዪ ጉድኣት ኣብፂሓ ኣላ ኣብ እስራኤል ማለት እዩ። እዚ ኣቢሉ ድማ እዚ ትሪእዎ ዘለኹም ዓብዪ ፈንጂ ወይ ደሞ ብሚሳይል ዝወቕዐትሉ ቦታ ዓብዪ ናይ መኻዝን ዝነበሮ ናይ ጠያይቲ ቦታ እያ ወቂዓ ዘላ። እዚ ኣቢሉ ድማ ብዙሓት ሰባት ደሞ ሰብ ሞይቱ ዶ ሃመይ እኒኦ እዚ ከባቢ እናበለ ነይሩ። ያው ፈጣሪ ይመስገን ምንም እስካዕ ከዚ ዓይነት ጉድኣት የበፅሓ እዩ እስራኤል ማለት እቲ ተወቂዑ ዘሎ ቦታ ናይ መሳርያ ቦታ እዩ ነይሩ እምበር ሰብ ሃም ለይተወቅዐሉ እዩ ተረጋጊፁ ዘሎ። እዚ ኣቢሉ ድማ ብዙሓት ሶሻል ሚድያ እናተዛረቡ ነይሮም ከመይ እዩ እኒኦ እዚ ነገር ዝብል። ያው ትራምፕ ሎማዓንቲ ምሸት መልሲ ሂቡ ነይሩ። እሱ ድማ እቲ ናይ ብዛዕባ ሰላማዊ ሰልፊ ዘካይዶ ዘሎ ናብ 1 ሚልዮን ዝኾኑ ሰባት ሰላማዊ ሰልፊ ወፂኦም ከም ዝነበሩ ዝዝከር እዩ። እዚ ኣቢሉ ግን ብዙሕ ዘረባ እናተዛረቡ ነይሮም፣ ትራምፕ ይውረደና ብዝብል ማለት እዩ። ትራምፕ ቃለ መጠየቅ ገይሩ ነይሩ። ኣብቲ ዝሃቦ ቃለ መጠየቅ ኣነ ንጉስ ኣይኮንኩን መራሒ እየ ኢሉ እዩ ተዛሪቡ ነይሩ። እዚ ኣቢሉ ግን ብዙሕ ሰብ ኣብቲ ቅሬታ ነይሩ ኣብቲ ዘረብኡ። ኣንሕና ዝበልናዮ ይውረደልና፣ እቲ ውግእ የቋርፀልና እዩ እምበር ህይወትና የግድደልና ወይ ደሞ እቲ ጭንቂ የበኣእሶ ወይ ደሞ ይወስኮ ኣይኮነን ነይሩ ክብል ድማ ብዙሓት ሶሻል ሚድያታት ወይ ደሞ እቶም ህዝቢ ኣብ ኣሜሪካ ዝነበሩ ክዛረቡ ክኢሎም ኣለዉ። ኣብ ሸሞንተ ቦታታት ክፍለ ከተማ ኣሜሪካ እዩ እቲ ሰላማዊ ሰልፊ ተካይዱ። በብሕድሕድሑ ዝነበረ ሰብ ድማ ብዛዕባ ትራምፕ ዓብዪ ተቃውሞ ከካይድ ጸኒሑ እዩ ማለት እዩ። እዚ ኣቢሉ ድማ ኣብ እስራኤል ዝወዓለ ዓብዪ ናይ ኤሌክትሪክ እቲ ዝብለኩም ዘለኹ ኢራን ዝፈጸመቶ ዓብዪ ጉድኣት ማለት እዩ። እዚ ይመስል ነይሩ። ብጣዕሚ እቲ ዘደንግፅን ዝኸፍአን እናተባሃለ እናተዘረበ ነይሩ እዩ። ኣብዚ ኩነታት ኸዚ ዘለዎ ግን ኢራን ናብ ኒኩለር እኒአዋ ዶ ዝብል ጥያቄ እዩ ዘሎ። ኢራን ደኣ እንድሕር ኒኩለር ተሃሊዋ ወይ ኒኩለር ምምራት ተጀሚራ ዓብዪ ጭንቅና ዓብዪን ጸገም እዩ ንዓለም። ምክንያቱም እታ ኢራን ትፈልጥዋ ኢኹም ካብ ብቐደማ ሓያል እያ። ዝተዛረባ ዓዲ ወይ ደሞ ክፈራርሓ ዝሞክር ዓዲ እንተሃልዩ ደኣ ብሓይሊ ሃም ትፈትሖ ደሞ ሽማ ባዕላን እናረጋገጸት እትርከብ እያ። ብዙሓት ቦታታት ክትወቅዕ ድማ ክኢላ ኣላ። እሱ ጥራይ ኣይኮነን፣ ሎማዓንቲ ግብፂ ማለት እዩ ወይ ደሞ ኢጅፕት ብዙሕ መጠንቀቕታ ኣብፂሓ ኣላ። እዚ ሰላማዊ ሰልፊ ወይ ደሞ እቲ ናይ ሰላም እቅድ ዝበሃል ነገር እንድሕር ደኣ ዘይተቐበልክዮ ኢራን ኣባኺ ዓብዪ ስጉምቲ ክወስድ እየ ክትብል ድማ ተዛሪባ ኣላ። ያው ብዙሕ እቲ ላዘራረበ ጸኒሑ እዩ። እዚ ኣቢሉ ግን ብዙሓት ሶሻል ሚድያታት እናተዛረብኦ ዝጸንሓ እቲ ህዝቢ ግልፂ ዘይኮነ ነገራት ክተርኢ ክኢላ ኣላ። ኢራን ን1 ሚልዮን ዝኸውን ሰራዊት ኣዘጋጅያ ኣላ። እቲ ዝፍጸም ዘሎ ሚሳይል ደሞ ከምቲ ትሪእዎ እዩ። ብጣዕሚ ኣብ ሰብ ዘለዎ ቦታ እያ ትወቅዕ ዘላ ኢራን። ያው ብኡ ልክዕ እውን እሳ እውን ኣብ ከተማን ኣብ ሰብን ዘለዎ ቦታ እዩ በፂሑ ዘሎ ማለት እዩ። ናብ 75% ዝኣክል ደሞ ናይ ነዳጅ ናይ ዓለምና እስካዕ ኸዚ ኣብ ካሊእ ኣገልግሎት እዩ ዘሎ። 25% ደሞ ሒዛቶ እያ ነይራ ኢራን። እቲ ዝኸበደ ነገር ኮይኑ ኣሎ ኣብ ኩሉ በተለይ ኣብ ኣፍሪካ ሃገራት ዘለዋ ብጣዕሚ ጸገም በፂሑ ኣሎ። እቲ ካሊእ ድማ እቲ ዜና እንታይ እዩ? ኢራን ከመይ እዩ እቲ መፍትሒኡ? መንግስቲ ትራምፕ ኸ እንታይ እዩ ሓሲቡ ዝብል ብዙሕ ዘረባታት እናዛረቡ ነይሮም። እቲ ክዛረቦ ዘለዎ እቲ ዶናልድ ትራምፕ ኣነ እዚ ውግእ እዚ ምንም ሃም ለየቋርፆ እናሓበርኩ ይርከብ፣ ኢራን እንድሕር ደኣ ኢዳ ዘይሃበት ክብል። እዚ ውግእ እዚ ናብ ካልኣይ ወርሕና ሓሊፍና ኣለና። ኦረዲ ሓደ ወርሒ ገይሩ ኣሎ ካብ ዝጅምር ውግእ። ኣብዚ ሓደ ወርሒ ደሞ ብዙሕ ጉድኣትን ብዙሕ ጥቕምን እውን ርኢና ኢና። ያው ሃፋትም ክጉድኡን ክኸስሩን ርኢና ኢና። እቲ ህዝቢ ግን ናብ ልቦንኡ እዩ እቲ መኽሰብና ናብ ልቦንኡ ክምለስ ውግእ ሃም ዘይጠቕሞ ምዃኑ ርእዩ እዩ እቲ መኽሰብ ዝናህዚ። እዚ ኣቢሉ ድማ ብዙሓት ሶሻል ሚድያ እናተዛረቦ ዝቐነያ ከም BBCን CNN እቲ ባሕሪ ክኽፈት ድዩ ብዝብል እዩ ነይሩ። እቲ ባሕሪ ግን እስካዕ ኸዚ ኣይተኸፈተን። ባሕሪ ሆርሙዝ ይበሃል። እቲ ባሕሪ እዚ እስካዕ ኸዚ ደኣ እንድሕር ለይተኸፈተ ኣብ ኢኮኖሚ ዓለም እንታይ ክበፅሕ እዩ ዝብል ዓብዪ ጉድኣት እውን እናተሓሳሰበ ይርከብ ማለት እዩ። ውግእ እዚ ናብ ሳልሳይ ኲናት ዓለም እናምርሐ እዩ ዝርከብ ዘሎ። እዚ ዘበለኒ ምኽንያት ድማ ያው ኪም ጆን ላፍቲ ውግእ ብዕሊ ክቀላቐል ምዃኑ ወይ ደሞ ድሌት ከም ዘለዎ እውን እናረጋገፀ ይርከብ። ኣብዚ ሰሙናት እዚ ሚሳይላት እናወንጨፈ እናተራእየ ይርከብ እዩ። እዚ ኣቢሉ እውን ምክትል ፕሬዚዳንት ዶናልድ ትራምፕ ማለት እዩ ዝተዛረቦ ዘረባ ዓብዪ ነይሩ። እዚ ዘረባ እዚ ግን ምንም ዘይጠቅም እዩ። ንኢራን ኢዳ ልክትህብን እዚ ነገር እዚ ተቐቢላ ደሞ ዓጸፋዊ መልሲ ክንህብ ኢና ብምባል እዮም ቀፂሎም ነይሮም። እስካዕ ኸዚ ግን ዓጸፋዊ እናበሉ ምንም ዓይነት ነገር ኣይገበሩን። ብርግጥ ኣብ እስራኤል ኣብ ኢራን ዘሎ ዓብዪ ውግእ ብጣዕሚ ዓለም ጎዲኡ እዩ። እቲ ኢኮኖሚ ዓለም እውን ኣብ ቁሳቁሳዊ ዝነበሮ ጉድኣት ኣውፂሑ እዩ። እዚ ኣቢሉ ግን እስካዕ ኸዚ ዝገብርዎ ዘለዉ መጠንቀቕታ ማለት እዩ ኣብ ምንም ነገር ከም ዘይወዓለ እዩ ማለት እዩ። እዚ ኣቢሉ ናይ ሎማዓንቲ ዜናታትና እዚኦም ይመስሉ ነይሮም። ከምዚኦም ዝበሉ ሒዘልኩም ክቐርብ ግን እዛ ቻናልና ማለት እዩ ላይክ፣ ሼር፣ ሰብስክራይብ እናገበርኩም ኣዕብይዋ። እዛ ቻናልና እዚኣ ነዕብያ። ሰናይ ለይቲ ይግበረልኩም።